መደባት ኣለና ማልቲሚድያ ኤርትራ ትከታተሉ ዘለኹም ኤርትራውያንን ፈተውቲ ኤርትራውያንን ኣብዚ ናይ ሎም መዓልቲ ሒዘልኩም ቀሪበ ዘለኹ መደብ ብዛዕባና ዝብል እዩ። ኣብ ዝኾነ ይኹን ናይ ዓለም ዘሎ ዌብሳይት እንድሕርኢኹም ኣብቲ ዌብሳይት ክትከዱ ከለኹም ሓደ ካብቲ ፔጅስ ወይ ገጻት እንታይ ዝብል ብዛዕባና ወይ ከዓ ኣባውት ኣስ ይብል ወይ ምስ ገለ ኩነታት ብፍላይ እዞም ኣብዚ ምዕቡል ዓለም ዘለኹም ኤርትራውያን ናብ ገለ ካምፓኒ ናብ ገለ ፋብሪካ ወይ ናብ ገለ ኦፊስ ክትከዱ ከለኹም ምስ ገለ ሰባት ክትላለዮ ከለኹም ኣነ ከምዚ ሽመይ ጥራይ ዘይኮነስ ንእሽቶይ ድሕረ ባይታውን ልቅብ ኣቢልካ ትዛረብ ኢኻ። እዚ ባህሊ እዩ ኣብዚ ንሕና ንነብረሉ ዘለና ዓለም ባህሊ እዩ። ሰባት ተራኺቦም ሽሞም ጥራይ ዘይኮነሲ ሕፅር ዝበለ ብዛዕባኡ ሰብ ይገልፅ እዩ። እንተዘይገለፀ እውን እቲ ምሳኻ ዝራኸብ ዘሎ ምናልባት ይሓተካ እዩ። እንታይ ድሕረ ብድሕረ ባይታኻ፣ እንታይ ትምህርትኻ፣ እንታይ ክእለትካ ይብለካ እዩ። ምክንያቱ የገድሶ ስለ ዝኾነ ንሕና ከም ኤርትራውያን ግን እንታይ እዩ ዘለና ባህሊ ካብቲ ሓደ ክፉእ ወይ ሕማቅ ንብሎ ባህሊ እንታይ እዩ? ሰብ ብዛዕባኡ ንድሕር ተዛሪቡ እዚ ርኢኹሞ ዶ ተጃሃራይ ርኢኹሞ ዶ ኣነኣነ ክብል ርኢኹሞ ዶ ከምዚ ክብል ሓደ ካብቲ ኣዝዩ ክውገድ ዘለዎ ባህሊ እዩ። ብፍላይ ንሕና ክሳብ ሕጂ ኣብ ውሽጢ ደምና ክሰርፅ ፀኒሕ እዚ ከምዚ ነዝምስ ዘሎ ሕብረተሰብ ወይ ወለዶ ናይ ኤርትራ ግን ኣየድልዮን። ስለዝኾነ ብፍላይ መንእሰይ ወለዶ ከምዚ ዝኣመሰለ ጉዳይ ከተስተውዕለሉ ፅቡቅ እዩ። ምክንያቱ ሰባት ብዛዕባካ ተተዛሪቦም መግለፂ ሂቦም እዚ ከለከለ ባሃል ከለኢሎም ዘላለዩ ኳ እንተልዮም ፅቡቅ እንድሕር ዘየለዮም ግን ባዕልካ ነብስካ ከተላሊ እዚ ኣዝዩ ቅዱስ ተግባር እዩ። ኣይተሓስቡ፣ ኣይተደናግር፣ ኣይተጋንን፣ ዘይናትካ ንነብስካ ኣይተሃባ። ትክክለኛ ዝኾነ ንነብስካ ግን ሃባ። ሓበኒ ኩርዓት እዩ፣ ጃህራካ ኣይኮነን። ስለዚ ኣለና ማልቲ ሚድያ ኤርትራ መን ኢና? ምናልባት ኣብዚ ሕጂ ዘቕርቦ ዘለኹም መደባት ኩልኹም ተኸታተልቲ ኣብ ሙሉእ ዓለም ዘለኹም ኣብ ሰሜን ኣሜሪካ ኣሜሪካን ካናዳን ዘለኹም ተኸታተልቲ ብዙሓት ብኣካል ንፋለጥ ብገጽ ከዓ ንፋለጥ ብዙሓት መጓዓዝትን መቓልስትን ከም ዘለዉ ንፈልጥ ብዙሓት ዝተፈላለዩ ኣረኣያ ዘለዎም ከም ዘለዉ ንፈልጥ ብዘየገድስ ግን እቲ ንዓይ ኣነ ዝገብረኒ ኣነ በዕለ ይፈልጦ ማለት እዩ። ከምኡ ኣብ ኤውሮጳ ብጠቕላላ ሃገራት ኤውሮጳ ዘለኹም ኤርትራውያን መቓልስተይ መጓዓዝተይ ደቂ ሃገረይ ኣስላምን ክርስትያንን ብምሉእኩም ብዛዕባ ኣነ ወይ ብዛዕባ መንነተይ ዘይኮነ ብዛዕባ ድሕረ ባይታ እዩ ንእሽተይ ክገልፅ ምዚ ሕጂ ዝጅምር ዘሎ ናይ ቻነል ኣለና ማልቲ ሚድያ መን ኣነ እቲ ኣባውት ኣስ ዝበሃል ዘሎ ሲ ኣባውት ሚ ኢለ ንእሽተይ ክገልፅ ግድን ስለ ዝኾነ እዩ። ብካልእ ኣይኮነን። ከምኡ እውን ኣብ ማእከላይ ምብራቅ ሚድል ኢስት ዘለኹም ብዙሓት ኤርትራውያንን ፈተውትን ብሓበራ እዚ ከዓ መን ምዃነይ ሽመይ ትፈልጡኒ፣ ዓደይ ትፈልጡኒ፣ ኣውራጀይ ትፈልጡኒ፣ ሃይማኖቶይ ትፈልጡኒ ትኾኑ ግን እቲ ካልእ ዘሎ መንፈስ ከዓ ከላልየኩም ወይ እቲ ካልእ ዘሎ ናተይ ድሕረ ባይታ ከዓ ከላልየኩም
እዚ ሓደ ካብቲ ንሎም መዓልቲ ክዛረበሉ ኢለ ወሲነ ዘለኹ ጉዳይ እዩ። ኣብ ከምዚ ዝኣመሰለ ከዓ ኣብ ሙሉእ ኣፍሪቃ ዘለኹም ከዓ ፈተውተይን ፈለጥተይን ብሕጂ ትፈልጡኒ ዘለኹም ደቀይን ኣሕዋተይን ከዓ እቲ ናተይ ንእሽተይ ብዛዕባ ኣነ ኢለ ክዛርብ ከለኹ ካብ ጀህራ ወይ ካብ ትምክሕቲ ወይ ካብ ኣንነት ዘይኮነ እንታይ ኢ ግድነት ስለ ዝኾነ ከም ባህል ስለዘይ ሓዝና ይቅድሚ ሕጂ ከምዚ ክብሎ ፅናሐኩ ኣብ ዝኾነ ዌብሳይት ማኣትኹም ረኣዩ ኣባውት ኣስ ዝበሃል ኣሎ ክሊክ መግበርዎ ድሓር ንድሕር ቦርድ ልዮም ኮይኖም ናይ ነውስ ወከፍ ቦርድ ኦፍ ዳይረክተርስ ሓላፍነትን ንእሽተይ ድሕረ ባይታ ናቶም ናይ ትምህርትን ናይ ክእለትን ኣውሎ ምናልባት ሕጂ ኣለና ማልቲ ሜድያ ኤርትራ ኣብ ዝቀረባ ግዜ ቦርድ ኦፍ ዳይረክተርስ ክነቕውም ዝብል ሓሳባት ኣለና። እቲ ቦርድ ኦፍ ዳይረክተርስ ከዓኒ ነዚ ሕጂ ዘሎ ኣብ ኤርትራ ኩነታት ንዕኡ ዝገልፅን ንዕኡ ዘንፀባርቕን ነቲ ፀላኢና በዲህና ከዓ ዓድና ንኣትወሉ መንገዲ መሕንፃፅን ቦርድ ኦፍ ዳይረክተር ከነቕውም ኢና ክንሰርሕ ከዓ ኢና። ምክንያቱ ካሊእ ምርጫ ይብልና። ኣብዚ ሕጂ ኣነ ዘለኹ ዕድመ ምናልባት ክዕርፍ ጡረታ ክወፅእ ከምቲ ኩሉ ግዜ ዝብሎ ዝተወልዶ ቆልዑት ከጠምቕ ዝገበዙ ክሕፂ ከመርዑ ዝሓመሙ ክበፅሕ ኣነ እንተሓሚማ ከዓ ማጨሎት ክኸይድ ክቁርብ ክሰግድ ምተገበአ ክሳብቲ ዓዲስ ገይረ ዝኸይድ ከም ኩሎም ኣቦታት እየ ማለት እዩ። ግን እቲ ኣብ ሃገረይ ዘሎ ኣራዊት ክሳብ ዝወፅእ ብሂወት ክሳብ ዘለኹ ምስ ኣሕዋተይን ምስ ደቀይን ምስ ሓተይን ኣለኹ ክሳዕ መወዳእታ ኣኽር ጣልጋ ኣኽር ጅንዲ ከም ዝብሎ ማለት እዩ። ክሳብቲ ጥባኣትጊ ኣብ ኢድና ኣትዩ ዘሎ ኣብ ደምና ሰሪጭ ዘሎ ጥባኣትጊ ክሳብ ዝፀፍእ ኣለኹ። ስለዚ ኣብቲ ቀንዳ ርእስተይ ክምለስ ብፍላይ እዚ ናይ ኣፍሪካ ክሎ ፅናሕ ከዓ ተኸታተልቲ ኣብ ኢትዮጵያ ዘለኹም ከመስግነኩም። ኣብ ኡጋንዳ፣ ኣብ ሱዳን፣ ኣብ ደቡብ ሱዳን፣ ኣብ ኬንያ፣ ኣብ ኣንጎላ፣ ኣብ ደቡብ ኣፍሪካ ኣብያበይ ተኸታተልትኹም ዘለኹም ይመፀኒ እዩ። ኩሉ ንሪኦ ኢና ስላ ቴክኖሎጂ ክብረት ሃበለይ ስለቲ ኩሉ ክትተሃልኩም ኣብ ሙሉእ ዓለም ዘለኹም ኤርትራውያን ብሓፈሻ። ስለዚ እቲ ኣነ ከምዚ ኩሉ ግዜ ዝብሎ ረድ ምሓሪ ኣለና ሕጂ ከዓ ኣለና ማልቲሚድያ ኤርትራ ኢልና ጀሚርናዮ ዘለና ሓጋዝን ተደጋጋፍን ምስተን ካልኦት ኣብ ውሽጢ ኤርትራ ሰላም ንክመፅእ ኣብ ውሽጢ ኤርትራ ፍትሒ ንክመፅእ ዝቀረሳ ዘለዋ ዌብሳይታትን ናይ ሬድዮ ማዕከናትን ናይ ዩቱብ ቻነላትን ናይ ሳተላይት ቻነላትን ተሓጋገዝቲ ኢና። ብዓይኒ ሓገዝ ብዓይኒ ምድግጋፍ ነቲ ኣብ ሃገርና ዘሎ ደንጎላ ብሓንሳብ ሆይ ማርያም ሓግዝና ኢልና ከነፅድፎ ኣነ ከዓ ነቲ ደንጎላ ንምፅዳፍ ብክልተ ኢደይ ሒዘ ምስተን ኩለን ኣብ ደገ ዘለዋ ደለይቲ ፍትሒ ብዓይኒ ህልኽ ዘይኮነ ብዓይኒ ምድግጋፍ እዩ። ሰብ ብቓሕ ዝበሎ ይረኣዮ፣ ብዓይኒ ህልኽ ይረኣዮ፣ ብዓይኒ ገንዘብ ይረኣዮ፣ ብዓይኒ ካሊእ ይረኣዮ ብዘየገድስ። ኣነ ግን ብዓይኒ ምድግጋፍ ነቲ ደንጎላ ሆይ ማርያም ሓግዝን ላይልና ክነውፅኦ ማለት እዩ። ስለዚ ብሓፈሻ ሓፅር ከብሎ ብቲ ዋና ጉዳይ ካኣቱ ኣነ ምናልባት ካብቲ ኣነ ዝስማዐኒ ወይ ዝመስለኒ እንታይ እዩ ሓደ ናይ ስነ ፅሑፍ ዝምባሌ ወይ ድሌት ወይ ክፅሕፍ ምድላይ እዚ ኣብቲ ዝዓበየ ኩሉ ጉዳይ ክሪኦ ከለኹ ምናልባት ካብ ትምህርቲ ዝነበር ኩሉ ካልኣይ ደረጃ ዝነበርናሉ ንምሃረሉ ዝነበርና ካብ ቀደም ካብ ዓደይ ዝነበረ ናይ ግጥሚ ምንባብ ሓደሓደ ናይ ቅርፃ ቅርፂ ምስራሕ እንደገና ከዓ ንኣሽቱ ንኣሽቱ ተዋስኦታት ድራማታት ምግባር እዚ ሓደ ካብቲ ቀደም ኣብ ትምህርቲ ከለና ዝነበረና እዩ። ምናልባት መምሃርተይ እንተነርኩም ኣብ ደቕ ሰብ ንምሃረሉ ዝነበርና ካልኣይ ደረጃ ክሳብ ሻሙናይ ዝነበረሉ ግዜ እዚ ኣብ ምዕፀው ቤት ትምህርቲ ንኣሽቱ ንኣሽቱ ተዋስኦታት ትግበር ነይሩ። ኣነ ካብኡ ፅሕፍ ተዋስኦ ከዓ ኣዋሳእ ነይረ ማለት እዩ። እዚ ከም ናይ ሓደ ንእሽተይ ናይ ዝምባሌ ስነ ፅሑፍ ብድሕሪ ሜዳ ምስ ወፀኹ ኣብ ሜዳ እውን ኣብ ዝተፈላለየ እዋን ግጥምታት ንኣሽቱ ንኣሽቱ ስነ ፅሑፋት ዓቕመይ ዘፍቅደለይ ከዓ የበርክት ነይረ። ክሳብ ናብ ድምፂ ሓፋሽ ኤርትራ ዝተፈላለየ ፅሑፋት ትሰድድ ነይረ። ኣብ ሓደ ሓደ መፅሄታት ዝወፅእ ዝነበረ በዓል ኣብ ሳሕል ኣብ ዝተፈላለየ ዝወፅእ ነበረ ምስ ናይ ወተሃደራዊ ፖለቲካ ኩነታት ዝሓዘ ከዓ ዓቕመይ ዘበርክተለይ ከዓ ገለ ፅሑፋት ኣውፅእ ነይረ። እቲ ኣብኡ ዝወፅእ ዝነበረ ፅሑፋት ከዓ ክሳብ ሕጂ ዝሓዝክዎ ሰነዳት ኣሎ ማለት እዩ። ኣነ ሽመይ ጠቂሰ ኣብኡ ዝነበረኒ ኣበርክቶን ፅሑፍን እዩ። እዚ እቲ ቅድሚ ናፅነት ዝነበረ ጉዳይ እዩ። ኣብ ድሕሪ ናፅነት ጉዳይ ከዓ ናፅነት ምስ መፃናት ሓደ ኣነ ዝግደሰሉ እንታይ እዩ መስዋእቲ ዋጋ ሓርነት እየ ዝግደሰሉ። ኣብ ታሪክ ናይ ጅግንነት ኤርትራውያን ኣብ ክብሪ ናይ ኤርትራውያን ተገዲሰ ኩሉ ዘለኒ ኣበርክቶ ናብኡ ክውዕሎ
ክእለተና ውክዕሎ ካብ ዝብል ኣተሓሳስባ ከዓ እዚ ከምቲ ዝነበረ ካብ 92 ዓመተ ምህረት ኣብ ዝተፈላለየ ጋዜጣ ሓዳስ ኤርትራ ብዙሕ ዓቕሚ ዘፍቅዶ ኣበርኪቶ ክብል ክእል እዚ ፅሑፋት ንህግደፍ ዝድግፍ ኣይኮነን ንእስያስ ዝድግፍ ኣይኮነን ዝምጉስ ኣይኮነን ግን ነቶም ዝተሰውኡ ክብርታት ናቶም ጅግንነት ናቶም ዝትርኽ ዝተፈላለየ እዋን ኮሚታት ፅሑፋት ይፅሕፍ ነይረ ሓደ ካብቲ ፀሓፍኮ እንታይ እምበር ሕጂ እቲ መጀመርያ ፀሓፍኮ ብፍሽኽታ ንቓልስን መስዋእትን ዝብል ናይ ሃይለ ሃይሉ ታሪክ ሓዋን ሳባ ሃይሉ ሰይቲ ገበነኛ እስያስ ብዛዕባ ፀሓፍኮ ነይሩ ኣብ ገዛ ሓታት ኤርትራ ማለት እዩ እዚ ሓደ ብድሕሪኡ ሕፅርሕፅር ዝበለ እውን ጅግንነት ናይ ደቂ ተባዕትዮም ናይ ደቂ ኣንስትዮ እውን ንፅሕፍ ነይረ ምናልባት ካብቲ ዝነበረ ንባሃጊ ነቲ ክብርታት ናይ ኤርትራውያን ከይድምሰስ ወይ ከይሃስስ ዝብል እዩ ዝኽፈሎ ገንዘብ ኣይነበረንን ግዜ ለይትን መዓልትን መብራህተይ ወልዐ ዝሰርሖ ዝነበርኩ ስድራ ቤተ ረሲዕ ዝሰርሖ ዝነበርኩ ጉዳይ እዩ ኣብ 1993 ዓመተ ምህረት ከዓ ሓደ ነዊሕ ናይ ኤርትራውያን ታሪክ ክስንድ ተበጊሰ እዚ ዝሓሰብኮ ሰነድ ከዓ እንታይ እዩ ሰንበል ታሪክ እያ ዝብል እዩ ኣብ 12 ክፋላት ናይ ሓዳስ ኤርትራ ከዓ ወፅኡ ብተኸታተሊ ፅሑፍ ማለት እዩ እዚ ከዓ እንታይ እዩ እቶም 700 እስራት ካብ ሰንበል ዝወፅሉ እቲ ቀንዲ ታሪክ ኣብ ጋዜጣ ሓዳስ ኤርትራ ዝፅሓፍኮ ኣነረ ድመሓር እየ ምስ ያለት ኩሉ ጋዜጣታት ካብ ቀዳሚቲ ክሳብ 12 ማለት እዩ እዚ ከዓ እንታይ እዩ እቲ ኤርትራውያን ዝገበርዎ ታሪክ ከይበርስ ከይሄስ ከይሃስስ ከይድምሰስ ነቲ ስርሒት ዘካየዱ እምበር ሕጂ ኣነ ተጋዳላይ ህዝባዊ ግንባር እየ ነቲ ስርሒት ዘካየዱ እምበር ተጋደልቲ ተጋድሎ ሓርነት ኤርትራ እያ ግደ ግብረ ሓደ እንደገና ፋኒኤል ምናልባት ናይ ተጋደልቲ ተጋድሎ ሓርነት ኤርትራ ዘለኹም ትፈልጦም ትኾኑ በዓል ግደ ገብረ ፍላይን ዝነበሩ ኣብ ኣስመራ ማለት እዩ ንሶም ትሰርሕዎ እዩ ንሶም ከዓ ምስቶም ኣብ ሜዳ ዝነበሩ መራሕቶም እዳተሰማምዑ ብደብዳቤ እናተቃየሩ ነቲ ኣብ ሰንበል ኣዛዚ ናይቲ ሰራዊት ዝነበረ ናይ ፖሊስ ዝነበረ ሻምበል ባሻይ ተክሎም ወልዲ ሃይማኖት እዚ ከዓ ምስኡ ጌርና ከዓ ኩሉ ትሰራሕና እዩ ሻምበል ወልዲ ሃይማኖት ተክሎም እቅሬታ ግበርለ ግዜ ነዊሕ እዩ ሻምበል ወልዲ ሃይማኖት ተክሎም እዚ እቲ ምስ ናይ ተጋድሎ ሓርነት ኤርትራ ፍዳን ኮይኑ ዝሰርሑ ማለት እዩ ካብቶም ኣብቲ እዋንቲ ዝነበሩ ኣገደስቲ ሰባት ኩሎም ኣገደስቲ ዝኾኑቶም ኤርትራውያን ካብቶም ኣገደስቲ ዝነበሩ ግን ክልተ ሰባት ክጠቅስ ካብ ህዝባዊ ግንባር ሃይለ ወልዲ ስንሳይ ድርዕ ካብ ተጋድሎ ሓርነት ኤርትራ ከዓ ወልደ ዳዊት ተመስገን እዚኦም ኣብቲ ቤት ማእሰርቲ እዮም ነይሮም ኣብቲ ቤት ማእሰርቲ ከለዉ ብዙሕ ሃገራዊ ጉዳይ ዝሰርሖም ዝነበሩ ታሪክ ተመዝጊብሎም እዚ ኣብ ወለዳታት ክሓልፍ ስለ ዘለዎ ሕጂ ኣነ ፅሒፈ እዮ ማለት እዩ ካልኣይ ነገር ከዓ እንደገና ፈዳይን ህዝባዊ ግንባር ሓርነት ኤርትራ ከዓ ብድሕሪኦም ካልኦት እስራት ኣውፅኦም ንሱ ከዓ ዳግማይ ስርሒት ሰንበል ኢለ ከዓ ፅሒፈ እዮ ማለት እዩ ኣብዚ ከዓ በዓል ቫይናክ እዮም ነቲ ስርሒት ዘካየድዎ ናይ ክልቲኡ ሰንበል ዝነበረ ናይ ተጋድሎ ሓርነት ኤርትራን ናይ ህዝባዊ ግንባር ሓርነት ኤርትራን ፊዳይን ኣብ ማእከል ኣስመራ ኣትዮም እሱራት ዘውፅሉ እዚ ሓደ ካብቲ ዝፅሓፍዎ ከም ዝነበረ ከዘኻኽረኩም ደሊ ማለት እዩ ናተ ድሕረ ባይተ ብሕፅርሕፅር ዝበለ እዚ እዩ ምናልባት ኣብ 1993 ኣብቲ ኣብ ኣስመራ ዝተገብረ ናይ ስነ ፅሑፍ ውድድር ከዓ ነይሩ ሽዑ ከምዚ ሕጂ ኮነን ምጭፍጫፍ ከምዚ ሕጂ ኮነን ንኩሉ ኤርትራዊ ስነ ፅሑፍን ካልእን ምዕፋን ዘይኮነ ሽዑ ድሓን ዝኾነ ናይ ፍሕሕታ ይካየድ ስለ ዝነበረ ኣብቲ ግዜ ተ ከዓ ሓደ ናይ ስነ ፅሑፍ ውድድር ተካይዱ ኣብቲ ናይ ስነ ፅሑፍ ውድድር 118 ተወዳደርቲ ቀሪብና ካብቶም 118 ዝቀረብና ናተይ ፅሕፍቲ ሳልሳይ ደረጃ ወፅያ ማለት ሳልሳይ ደረጃ ወፅያ እዚኣ ፅሕፍቲ እዚኣ ገና ኣይተዘርግሐትን ኣላ ከምይ ላ ክሳብ ሕጂ ኣብ ወረቀት እያ ዘላ ኣይጣዓመንን ኣብቲ ቀደም ዝነበረ ሕጂ እውን ምናልባት ኣርከብ ኩሉን ሓደ እዚ ቀዳማይ ዝወፀ ሰሎሙን በርሀ እዩ ተጋዳላይ ሰሎሙን በርሀ ወፍሪ ስግረዶብ ትብል መፅሓፍ ብዛዕባ ኣበርክቶ ህዝባዊ ግንባር ሓርነት ኤርትራ ብፍላይ ከዓ ከቢድ ብረት ካብ መቐለ ክሳብ ኣዲስ ኣበባ ካብ መፅሓፍ ኣንቢኩማ ትኾኑ ካልኣይቲ ዝወፀት ናይ ፖለቲካ እሱርና ዳዊት ኢሳቅ ንፀሓፋ ሳ ከዓ እንታይ ትብል ደብሽ ትብል ኣርእስቲ ሓደ ኣብ ውሽጢ ተጋድሎ ሓርነት ኤርትራ ዝነበረ ውፉይ ብዛዕባኡ ትምልከት እያታ ጉዳይ እታ መፅሓፉን ኣይተዘርግሕትን ምስ ባህላዊ ጉዳያት ተታሒዛ ከም ዘላፈልጥ ንገለገለ ሰባት ከዓ ተዘራርበላ ነረ ማለት እዩ ሳልሰይቲ ናተይ ከዓ ታባፍሮዊኒ ትብል እዚ ከዓ ኩናትን ፍቅርን ኣብ ሜዳ ዝገልፅ ብፍላይ ታባፍሮዊን ዝበሃል ኣብ ሰሜናዊ ምብራቅ ሳሕል ዘሎ ቦታ ብዝምልከት ብሽማ ዝወፀ ስለ ዝኾነ ብዛዕባ እዚ ከዓ ሳልሰይቲ ወፅአ ኣብቲ ግዜቱ ከዓ መንግስቲ ህግደፍ
ሓሙሽተ ሽሕ ብር ሂብና ማለት እዩ። ሓሙሽተ ሽሕ ብር ኣብቲ ግዜ እቲ ኣዝዩ ብዙሕ ገንዘብ ስለ ዝኾነ ተሰማዓኒ ፍናን መዘና ይነበሮን ፅቡቅ ትሰሚዕና ንብረትና ገዚእና ሳሎንና ገዚእና ቴለቭዥንና ገዚእና ማለት እዩ። በታሽሙ ሕጂ እዚ ምትባዕተ ገይሩ ብድሕሪኡ ከዓ ገለገለ እዋናት ውን ኣብ ናይ ሬድዮ እውን ሬድዮ ድራማ ኢሎም ውን ኣቅሪቦም ነሮም በዓል ሰሎሙን በዓል ኣስመሮም ሃብተ ማርያም ኣብ ድምፂ ሓፋሽ ኤርትራ ኩሉ ማለት እዩ። ውድድር ቀሪቡ ክንደይ ከም ተሳተፉ ኣይፈልጥን፣ ግን ካብቲ ዝቀረበ ናይ ሬድዮ ድራማ ውድድር ናተይ ፅሕፍቲ ቀዳመይቲ ወፅያ ቀዳመይቲ ወረጃ ማዕዶ ትብል ኣይተነበትን። ምናልባት ብዝተፈላለዩ ሰሪቆም ሰራሪቆም ገለገለ ኣብኡ ወምፅኹም ዝነበሩ ንሰምዕ ነረ ማለት እዩ። እዚ ከዓ 3,000 ብር እውን ተሸሊመሉ ማለት እዩ። እዚ ሕጂ በቲ መንግስቲ ናይ ህግደፍ ኣዋርድ ኦፍ ኤክሰለንሲ ማለት ብስነ ፅሑፍ ናይ ትግርኛ ኣለኒ ዝተዋሃብክዎ ሽልማት ኣለኒ ክልቲኡ ማለት እዩ፣ ናይ ቀዳማይን ናይ ካልኣይን። እዚ እቲ ነንእሽተይ ነንእሽተይ ዝገብሮ ዝነበርኩ ምስ ናይ ስነ ፅሑፍ ተታሒዙ ዝኸይድ ጉዳያት ምዃኑ እየ ንክገልፅኹም ዝብለኩም ዘለኹ። ብዛዕባ እቲ ኣባውትኣስ ወይ ከዓ መን ኢና ንሕና ዝብል ጉዳይ ክብሎ ጠቂሶ ዘለኹ። ካልእ ምስ ተታሒዙ ዝኸይድ ከዓ ኣብ ዝተፈላለዩ እዋናት ገለገለ ንኣሽቱ ፅሑፋት እናፅሓፍኩ ኖት ናይ ምግባር እዚኢታት እውን የካይድ ከም ዝነበርኩ ብሕፅር ዝበለ ሕጂ ኣብዚ ናይ ዝወፃኩሉ ግዜ ክሰግር ኣብ 2007 ኣብ ወርሒ ጥቅምቲ ወፅየ ማለት እዩ። እዚ ናይ በዓል ሳምሶም ዝነበረሉ ናይ በዓል ፍቅሪ ዝነበረሉ ጉዳይ ዝነበረሉ ዕንክሊል ድሕርቲ ዕንክሊል ዝተወደየ ወፅየ ማለት እዩ። ሽዑ ኣብኡ ኣለኹ ብኤርትራ ስለ ዘለኹ። ካብ ኤርትራ ክወፅእ ከለኹ ክሓስብ ከለኹ ግን እንታይ ሓሲበ ነረ፣ ሓንቲ ፊልም ከዳሉ ክደርስ እሞ ታ ፊልም ሒዘያ እንተጣ ወፅየ ናብ ደገ ነቲ ዘሎ ማሕበራዊ ሂወት ናይ ኤርትራ ትገልፅ ምዃና እዚኣ ኣብ ደገ ክሽየጥን ክዝርግሓን ትኽእል ካብ ዝብል ኣተሓሳስባ ሓንቲ ጋሻ ውሕጅ ትብል ፊልም ድርሰት ደሪሰ ኣስሪሐ ብተዋሳእቲ ኩሎም እዞም ተዋሳእቲ ኣብ ኤርትራ ዘለዉ ተኻፈልዎ ደቂ ተባዕትን ደቂ ኣንስትዮን ገይረ ከዓኒ ዳይረክተር እዚ ሕጂ ኣብ ስርዓት ህግደፍ ዋና ኣገልጋል ዘሎ ተስፋኣለም ገብረስላሴ ጫረ እዩ ነር ናተይ ዳይረክተር ናይ ተጋሻ ውሕጅ። ሰሎን በርሀ እውን ኣብ ፅሑፍ ብዙሕ ሓግዝኒ በዚ እታ ፊልም ድሓንቲ ሕዝቶ ዝነበራ እታ ማስተር ዲቪዲ ሕዚያ ወፅአ ማለት እዩ። ኣብ ቶሮንቶ ምስ ወፃኹ ከዓ ዝርግሐ እያ ናብ ሙሉእ ዓለም ተዘርግሐ ምናልባት ሪኦኹማ ትብሉ ትኾኑ። እዚ ክሳብ 2007-2008 ዝነበረ ጉዳይ እዩ። ቶሮንቶ ምስ ኣተኹ እውን እቲ ኣብ ውሽጠይ ዝነበረ ብዛዕባ ናይ ኤርትራውያን ጅግንነት፣ ብዛዕባ መስዋእቲ፣ ብዛዕባ ዝሓለፈ ብረታዊ ቃልስን ፅንኩርን እዚ ከዓ ብዓቕመይ ነቲ ማሕበረኩም ከፍልጦ ኣለኒ ኣብ ርእሰይ ዘሎ ነገራት ከሳትፎ ኣለኒ ካብ ዝብል ኣተሓሳስባ ከዓ ሓደ ናይ ማልቲ ሚድያ ስቶር ነርኒ። ኣብቲ ናይ ማልቲ ሚድያ ስቶር ከዓ ትንቢት ትብል ወርሓዊት ጋዜጣ ይሓትም ነረ ማለት እዩ። ሕብራዊት እያ እዚኣ ምናልባት 24 ኣቢሉ ገጻት ዝነበረ እያ። ግን ኣብ ሙሉእ ካናዳ ኣብ ኣሜሪካ ከይተረፈ ክሳብ ናብ ኤሮጳ ከይተረፈ ይሰዳ ነረ ማለት እዩ። ባዕሎም ብዝኸፍሎ ዝሰደሎም ነረ ወርሓዊ ክፍሊታት ዝነበሮም ሰባት ነሮም። ትንቢት ትብል እዚኣ ትንቢት ትብል ከዓ ሕጂ እንታይ እያ ነታ ሰንበል ታሪካ ትብል ናይ ሻምበል ወልደ ሃይማኖት ተክሎም ንዓኣ ከዓ ብተኸታተሊ የቅርባ ነረ ክሳብ 12 ሕታም ካዓ ናይ ሓደ ዓመት ዝኸውን ሰሪሐ ማለት እዩ። እዚ እቲ ታሪክ ከይርሳዕ ከይድምፀስ ናብ ወለዶታት ንምሕላፍ ካብ ዝብል ባህጊ ወይ ድሌት ዝተበገሰ ከምዚ ዓይነት ክገብር ፀኒሐ ማለት እዩ። ብድሕሪኡ ኣብቲ ደንበ ፍትሐ ኣት ምክንያቱ እቲ ኣብ ሃገርና ዘሎ ስርዓት ንዓና ንኤርትራውያን ዝውክለና ኣይኮነን ናትና ኣይኮነን ጓና ስርዓት እዩ። ጓና ስርዓት ስለዝኾነ ብሕልናይካ ስለዝኣምነሉ ብጋህዲ ብኡን ፈረቁን ዘይኮነ ሲ ሙሉእ ብሙሉእ ሚእቲ ካብ ሚእቲ ኣንፃር ስርዓት ዝደው ኢለ ክቀረ ስለ ዘለኒ ምርጫ ናተይ ስለዝኾነ ኣብ ዝተፈላለዩ መርበባት ናይ ኢንተርነት ሓደ ትልሚን ዘርኢ ክርዳት ዝብል ኢሳያስ ካብ ዝተሰለፈሉ ዓመተ ምህረት ክሳብ 1991 ኣብ ኩሉ ዌብሳይታት ኣብ ኩሉ ሬድዮታት ማዕከናት ትልምን ዘርኢ ክርዳት ዝብል ፅሑፍ ኣቅሪበ ምናልባት ብዙሕ ሰብ በዚ ፈሊጥ ንክኸውን ይኽእል ከም ሰብ መጠን ከም ኤርትራዊ ከም ደላይ ፍትሒ መጠን ተላሊ ንክኸውን ይኽእል ኣብዚ ደረጃ እዚ ማለት እዩ። ከምዚ ክብሎ ዝፀናሕኩ ሕጂ እንታይ ኩሉ ግዜ እዚ ኣነ ዝቅርቦ ዝኾነ ይኹን ብረብሓ ኣይኮነን ብሓላፍነት ኣይኮነን ብስልጣን ኣይኮነን ሓላፍነት ተዝደላኣነ ሓላፍነት ኣብኡ ገዲፈ መፅአ ሓላፍነት ክንበካ ኢሎምኒ ኣይደልኒ ኢለዮም ፍትሒ ስለ ዝደልያኹ ኣብዚ ካናዳ ከዓ መፅአ ኣብዚ ሰሪሐ ክነብር ከዓ ሙሉእ ዕድል ኣለኒ ዝተፈላለየ ነገራት ክገብር ሙሉእ ዕድላት ኣለኒ
ኣብ ሰላም ዘለዎ ሃገር እየ ዘለኹ። ኣብ ደስ ዝበለካ ትኸይድ ሓተካ ዘይብልካ ጽቡቕ ንፋስ ዝተስተንፍሰሉ ፍስሓ ቀጠልያ ትርእየሉ ደስ ዘብለካ ናይ ዓለም ግን ኣሎ ገና ኣብ ድሕሪ ዝገደፍናዮ ብዙሕ ሽግራት ኣሎ። እቲ ሽግራትቲ ኣብ ርእሲ መፂና ኩሓኩሖ ከሎ ኣብዚ ሰላም ዘለዎ ሃገር ቀሲነ ከምዚ ሰላም ዘለዎ የማነይን ፀገማይን ዘለዎ ሰባት ከምኣቶም ክነብር ኣይደልን እዩ። ኣብዚ ኣለዉ ጎረባብተይ፣ ኣብዚ ከ ኣለዉ ጎረባብተይ ናይ ካልኦት ሃገራት እዮም። እንታይ ከም ዘለኒ ስምዒተይ ኣይፈልጥን እዮም። ሰላም ንበሃል ፀገመይ በዕለ ይፈልጡ። ፀገመይ ካ በዕለይ ክፈትሖ ስለ ዘለኒ እንደገና ከዓ እቲ ኣነ ዝፈልጦ ኣፍልጦ ናብ መንእሰያት ደቀይ ክሕልፎ ስለ ዘለኒ ካ ምባል እቲ ዝግባእ ንጎስዋስ ክገብር ጀሚረ ማለት እዩ። በዚ ከዓ ምናልባት ኣብ ኣሜሪካ ኣብ ትሽዓተ ከተማታት ደለይቲ ፍትሒ ብዝገበሩለይ ዕድመ መሰረት ብዛዕባ ዘለኒ ተመክሮን ኣፍልጦን ከካፍሎም ኣብ ትሽዓተ ሃገራት ሰሚናራት ኣኼባታት ኣካይደ ናብ ኤውሮጳ እውን ደለይቲ ፍትሒ ብዝገበሩለይ ዕድመ መሰረት ናብ ጀርመን ናብ ብዙሓት ከተማታት ናብ ስዊድን ናብ ኖርዌይ ናብ ካልኦት ከተማታት በፂሐ እውን ዘለኒ ንእሽተይ ኣፍልጦ ነቲ ደላይ ፍትሒ ክካፍሎ በቂዐ። በዚ ከዓ ሕጉስ ኮይነ ብፍላይ ከዓ እቲ ኣብ ግዜ ናፅነት ዝተወልደ መንእሰይ ወዲ 28 30 ዓመት ዘሎ ወይ ክሳብ ወዲ 35 ዓመት ዘሎ ምንም ዝፈልጦ ናይ ታሪክ ዛንታ የብሉ ዝፈልጦ ነገር የብሉ። ምክንያቱ እዚ መንእሰይ እዚ ናይ ታሪክ ዘኽታም እዩ፣ ናይ ታሪክ ጡብ ኣይጠበወን። ብከምዚ ደረጃ እዚ ኣብዚ ስለ ዝበፅሐ ሰላም ከይረአየ፣ ፍቅሪ ከይረአየ፣ ርህራሄ ናይ ስድራ ቤቱ ከይረአየ፣ ቅጫት ድኡ ቅጫት ድኣ ከይፀገቡ ንኤርትራ ገዲፎማ። ስለዚ ኣነ እቲ ዝነበረ ኩነታት እምባር ናይ ኣቦታትኩም ኣያታትኩም ከምዝን ከምዝን ዝመስል ኢለ ከፍልጦም ሓላፍነት ስለ ዝነበረኒ ሰባት ብከመይ ይርእዎ እዚ ናቶም ጉዳይ እዩ። ብዙሓት ነናቶም እኩያል ኣለዎም በብናቶም እኩያል ገይሮም ክርእይዎ ናቶም መሰል እዩ። ኣነ ግን እቲ ንሃገር ክጠቅም እኽእል እዩ ዝብሎ ካብ መበርካትን ንመንእሰያት ክምህር እኽእል እዩ ካብ ዝብሎ ካብ ምንጋርን ዓዲ ይውዕልኒ ሰብ ስለ ዝኾንኩ ኣብ ዝተፈላለየ ጉዳይ ኣብ ዝተፈላለየ ዓመት ኣብ ዝተፈላለየ ወርሒ ጌጋታት ክገብር ግድነት እዩ። ኮፍ ኢሉ ዝውዕል ዘይዛረብ ኣፉ ብሻርኔራ ዝዓፀወ ሰብ ክጋገ ይክእልኒ እዩ። ዝሰርሕ ሰብ፣ ዝዛረብ ሰብ፣ ዝኸይድ ዝጉስጉስ ግን ጌጋይ ክቕበልካ ድልው እየ። ጌጋይ ምንም ዕፃይ ምፃፃይ ለላ ኣይፈልድኒያ ንጌጋ ናተይ ታ ጌጋ ድሕር ብሕልና ተቐቢልያ ተቐቢልያ ኣለኹ ባዕለይ ከማ ናብ ሚድያ ወፅ እዝን እዝን ዝገበርክዎ ጉድለታት ነርኒ ጌጋታት ነርኒ ጌጋይ ባዕለይ ነፍሰይ ዝነቐፍ ኩሉ ግዜታት እውን ኣሎ ኣለዉ። ግን ብዙሓት ጨለታት ናይ ፖለቲካ ብካልእ መንገዲ እናሸራርፉ ዝርእይዎ ናቶም ጉዳይ እዩ፣ ናቶም ምርጫ እዩ። ኣነ ግን ትማሊ በዚ ተጋዲለ ኣብ ቅድሚ ታንኪ ደው ኢለ ኣብ ትሕቲ ነፈርቲ ከዓ ኣፅሊለ እዚ ርእሲ እዚ ኣብ ትሕቲ ነፈርቲ ኣብ ትሕቲ ሚግ 23 ሚግ 21 ኣብ ትሕቲ ሰኾይ ኣብ ትሕቲ ኤምኣይ 24 ሄሊኮፕተር ኣፅሊለ ሕበን እየ ዘለኹ እምበር ይጅሃር የለኹ ብከምዚ ስለ ዝሓለፍኩ እምበር ሕጂ እቲ ዝሓለፍክዎ ንደቂ መንእስያት ክንግር ኣለኒ። ሓንቲ ኤርትራ ጥራይ ዝኣምን ኣለ ኤርትራ ብኤርትራውያን ንኤርትራውያን ጥራይ ዝኣምን ካልእ ጫሌዳ ኣይደልን እዩ። ጫሌዳ ተዝህሉ ኣቦታትና ቀደም ተቐበልዎ፣ ጫሌዳ ተዝህሉ ቀደም ሰውራ ኣይምተጀመረን። በቲ ካልእ መንገዲ ምኸድና ኣቦታትና ዝወዓልዎ ኣሕዋትና ዋጋ ዝኸፈልዎ መስዋእቲ ግን ነዚ መስዋእቲ ዝረጊፀ ካልእ መንገዲ ክቕይር ኣይደልን እየ። ከምቲ ዓንተ ዝበልክዎ ኣኽር ጣልጋ ኣኽር ጅንጂ እዚ ሓደ ካብቲ ጉዳይ እዩ። ምስ ከምዚ እናኸድና ኸለና እምበር ሕጂ እቲ ኣነ ዝመስለኒ ክቕርብ ጥራይ ብሓደ ፅብብ ዝበለ ዘይኮነሲ ብግፍሕ ዝበለ መንገዲ እውን ሰባት ብዓይኒ ህልኽ ክርእዎ ክእሉ ብዓይኒ ውድድር ክርእዎ ክእሉ ምናልባት እ ናይ ዩቱብ ቻነል ገንዘብ ርከበዩ ብከምዚ ብከምዚ ብከምኡ ዝርእዎ ሰባት ክህሉ ክእሉ እንተዳ ሰሊጥና ኣነን እዚ ሕጂ ንቕሞ ዘለና ናይ ቦርድ ኦፍ ዳይረክተር እንድሕር ሰሊጥና ነዚ ናይ ዩቱብ ዘሎ ቻነል ክንዕብዮ ናብ ካልእ ዕብ ዝበለ ሚድያታት ጌርና ክንሰጋግሮ እውን ንሓስብ ክሳብ ናብ ዝተፈላለየ ኤርትራን ናብ ካልእን ክበፅሓሉ ዝኽእል መንገዲ ዘሎ ጥበብን መንገድን እውን ንሓስብ። ዕላማና ፖለቲካዊ ወፍሪ ስለ ዝኾነ ፖለቲካዊ ወፍሪ ክነካየድ ንሕር ኮይና ከዓ ምሳኹም ምስ ኤርትራውያን ምስ ደለይቲ ፍትሒ ብሓንሳብ ኢድ ንኢድ ተተሓሒዝና ክንከይድ መታኒ እቲ ዝካየድ ዘሎ
ኣብ ዝተፈላለየ እዋን ዘሎ ሕጂ ንኤርትራ ገፁ ዝቕንዕ ዘሎ ናይ ቻነላት ናይ ሳተላይት ቲቪ ክሳብ ክንደይ ኣድማዕ ይሰርሕ ከም ዘሎ ብሕልና ዝርኦ ዘለኹ ጉዳይ እዩ። ደስ ካ እብለኒ እዚ ኣብ ሙሉእ ዓለም ዘለኹም መንእሰያት ሒዝኩሞ ዘለኹም ናይ ዩቱብ ቻነል ተቀልሕዎ ዘለኹም ዜናታትን ተቀልሕዎ ዘለኹም ትንተነታትን ክሳብ ክንደይ ለውጢ የምፅእ ከም ዘሎ በዕለ ምስክር እየ። ደስ ካ የብለኒ። ኣነ ከዓ ናትኩም ጎኒ እየ። ምሳኹም ኮይነ ካብ ዩቱብ ቻነል ናብ ካልእ ዝዓበየ ነገራት ክነብፅሖ መታን ኣፅዋር ክንውስኽ መጥፍዕ ክንውስኽ ተተኮስቲ ክንውስኽ ክነጉድል የብልና። ከምኡ ዝኣመሰሉ ሓያላት ሰባት ኣብ ሚድያ መፅኦም ለውጢ ከምፁ ዝኽእሉ ኣብ ደገን ኣብ ውሽጢ ሰባት ንሕርልዮም ከዓ መርሓባ ኣገናዕ ክንብሎም እዩ ዝግባአና። ብክልተ ኢድና ኣገናዕ ምድግጋፍ ካብይ ዝጎደለ እቲ ሓደ ካብቲ ሓደ ዝጎደለ በኣይ ከምኡ ገርና ከምታገገፍ ፅቡቅ እዩ። ምናልባት ኣብዝሓለፈ ግዜ ሕጂ ገለገለ ካብተን ኣገደስቲ ጉዳያት ዘቕርባ ዘለዋ ናይ ዩቱብ ቻነላት ኣድማዕ ስራሕ ትሰርሓ ዘለዋ ናይ ፊሎሶፊ ጉዳይ ኣይኮነን ናይ ፖለቲካዊ ጉዳይ ኣረኣይ ኣይኮነን። እቲ ዝቕርብ ዘሎ ግን ንኤርትራውያን ጠቅም ድ ኣይጠቅምኒ ኣነ ነዝየ ዝርኢ እቲ ሰብ እንታይ እዩ ድሕረ ባይትኡ ወይ ታ ሰብ እንታይ እዩ ድሕረ ባይትኣ እዚ ንዓይ ኣይገድሰኒን እዩ። ክሳብ ክንደይ ኣድማዕ ስራሕ ዝሰርሕ ከም ዘሎ ድሕር ኣነ ዝኣምነሉ ኮይነ ንዕኡ ክምጉሶ ንዕኡ ክውድሶ ይግባአኒ እዩ። ሞራል ክህቦ ይግባአኒ እዩ። ከምኡ ስለዝኾነ ከዓ ምስ ዝተፈላለዩ ኣብዝሓለፈ እዋን ዝፅንሓና ጉዳይ ኣካይዳን እንታይ ከም ዝመስል ንኩሉ ስለ ንከታተሎ ብዝተፈላለየ መንገዲ ብፌስቡክ ድዩ ብመሰንጀር ድዩ ብቴሌፎን ድዩ ምስ ገለገለ ኣገዳሲ ናይ ዩቱብ ቻነል ሕጂ ዘመሓላልፉ ዘሎ ሞ ቀንድነት ስርዓት ዘቃልዕ ንሓለፍቲ ንጀነራላት ናይ ስርዓቲ ጉዶም ዘውፅእ ኣብ ዝተፈላለዩ እዋን ዘንብቡ ዘለዉ ብሓቂ ተገዳስነት ሒዞም ዝሰርሕዎ ዘለዉ ከዓ ምስጋና ግብኦም እዩ። ብኣካል ብቴሌፎን ብመሰንጀር ረኺበ ኣነ ዘተባባዕኩም ሰባት እውን ኣለዉ። ህልኽ ኣይኮነን ውድድር ኣይኮነን በይንኻ ጎይኻ ትገብሮ ነገር የብልካ። ቴሌቭዥን ሒዝካ ድዩ ሬድዮ ሒዝካ ድዩ ዩቱብ ቻነል ሒዝካ ድዩ በይንኻ ጌርካ ትኸዶ ነገር የለን። ብየማንካን ብፀጋምካን ዘለዉ ብሓባር ኮይንካ ሃገራዊ ዕላማ ክሳብ ዝሃለወካ ሃገራዊ ዕማም ክሳብ ዝሃለወካ ብሓንሳብ ትተሓሒዝካ ካ ትኸይድ ዝኾነ ይኹን ከዓ ኣብዚ ሕጂ በፂሕና ዘለና ደረጃ በፂሕና ኣለና። ምናልባት እዚ ኣለና ማለት ሚድያ ኤርትራ ኢልና ንጀምሮ ዘለና ናይ ዩቱብ ቻነል ፅባሕ ንጓሃበይ ገፅ ክኸይድ እዩ እግዚኣብሔር ሒዝዎ ዘሎ ጉዳይ እዩ። እዚ ግን ናይ ህዝቢ እዩ፣ ናትኩም እዩ፣ ናይ ሓደ ሰብ ኣይኮነን። እቲ ኣብዚ ዝቀላሕ ዜናታት ንሃገር ዝጠቅም ንዓይ ዝጠቅም ኣይኮነን። ቃሕ ከም ዝበለኒ ዝቕበሎን ቃሕ ከም ዝርብን ኣይኮንኩን። ትኽክል ንህዝቢ ዝጠቅም ሓባራዊ ረብሓ ዘለዎ መንገዲ ሒዝና ተበጊስና ኣለና። ሓገዝኩም ምድጋፍኩም ከምዘይፍለየኒ ከዓ ኣፀቢቐ ተኣማመኒ ከም ዝኽብሎ ዝፀናሕኩ ኣባውትኣስ ዘምፀ ጉዳይ እንድዩ እቲ ኣባውትኣስ ኣብዚ ዝፀንሐ ጉዳይ ናይዚ ኣኼባታት ምስቲ ናይ ኣኼባታት ዝኸይድ ከዓ ተፈላለየ እዋናት ከዓ ብተኸታተሊ ፅሑፍ ኣብ ዌብሳይታት ብዘካዚ ትልምን ዘርክርዳድ ዋዜማ ዘበነ ቅብፀት ሓመድ ድበ ኢሳያስ ዝብል እውን ብዙሕ ተፈላለየ ክሳብ 1012 ክፋላት እውን ዓቕመይ ብዘፍቅዶ መሰረት ኣብቲ ዌብሳይታት ኣትኹም ኣብቲ ኣርካይቭ ክትረኽቦ ትኽእሉ ኢኹም። ናይ ረድ መሓሪ ኣለና ፅሑፋት ኣውሎ ሓርሱ ጥራይ ዘይኮነ እውን መታን ፋሕ ከይብል እቲ ኣገዳሲ ገደስ ከዓ ፀሚቆ ንኩሉ ኣቕሪበ ከምቲ ታሪካዊ ሰነድ ክኸውን መታን ኣብ መፅሓፍ ሓቲመ እውን ትልምን ዘርክርዳት ዝብል 620 ገፃት ዘለዎ መፅሓፍ ከዓ ፅሒፈ ንኣብ ዓለም ዘሎ ማሕበረሰብ ኤርትራ ኣበርክት ክሳብ መፅሓፍ ትልምን ዘርክርዳት ናብ ኤርትራ ኣትዩ ኣብ ብዙሕ ዝተፈላለየ ሚኒስትርታት በፂሑ ብዙሕ ከም ተነበ ፀብፀብ ኣለኒ። እዚ ሓደ ካብቲ ኣነ ዓቕመይ ዘፍቅዶ ከበርክት ኣለኒ ካብ ምባል ኣብ ርእሰይ ዘሎ ነገር ከራግፉ ክኽእል ኣለኒ ሒዘዮ ክኸይድ ኣይመርፅኒ። ብዙሓት ተጋደልቲ ህዝባዊ ግንባር ዝነበሩ ኣለዉ ዓበይቲ ምስጢራት ዝፈልጡ ካባይ ብ10 ጥራይ ዘይኮነ ብምእቲ ግዜ ንእስያስ ውሽጡን ሻጢኡን ካብ ምችኡን ኮስቱሙን ዝፈልጥዎ ንእስያስ ካባይ ንላዓሊ ተዓፃፀፈ ክዛረቡ ይደለዩ ሻርኔራ ገረብ ላኣፉ ሒዝናዮ ንቅበር ምስጢራት እውን ኣሎ ኢሎም ካ ዛረቡ ከምኡ ዝብሉ ሰባት ኣለ። ኣነ ግን ትዕበት ንኣስ እታ ዝፈልጣ ንሕብረተሰብ ኤርትራ ክነግር እየ ንወለዶታት ናይ ኤርትራ ንመንእሰይ ወለዶ ክነግር እየ። እዚ ካብቲ ህዝቢ ኤርትራ ካብ 1961 ክሳብ 1991 ን30 ዓመት ዝተጓዓዘ ጉዕዞ ፀፅቡቑ ክነግር እየ ሕማቑ ከዓ መታን ከይድገም
ከዘንቲ እየ ምክንያቱ እዝኒ መሰታ ቀዳሞት ዝበሃል ምስል ኣሎ እዞም ቀዳሞት መሰታና ኣይኮንኩምን ግን ታሪክ እንድሕር ነጊርናኩም መሰታና ክትኮን ይኹም ስለዚ እቲ ንሕብረተሰብ ኤርትራ ክጠቅም ክእል ኢለ ዝሓተምኮ መፅሓፍ ትልምን ዘርኢ ክርዳድ እዚ እቲ መፅሓፍ 620 ገጻት ዘለዎ ትልምን ዘርኢ ክርዳድ ኣብ ሙሉእ ዓለም ተዘርጊሑ ክሳብ ሕጂ እውን ኣብ ዝተፈላለየ ኢሜይልን ኣብ ዝተፈላለየ መሰንጀርን ዝተፈላለየ መራከቢታትን ተሓትሉ ኣለኹም ትልምን ዘርኢ ክርዳድ ምናልባት ትልምን ዘርኢ ክርዳድ ካልኣይ ሕታም ኣብ 220 ኣሓስብ ኣለኹ ኣምላኽ ሓገዘኒ ኣብ 220 ትልምን ዘርኢ ክርዳድ ሰከንድ ኤዲሽን ወይ ካልኣይ ሕታም ኣሓስብ ኣለኹ ሕጂ ግን ኣብዚ ቻነል ናይ ዩቱብ ቻነል ኣለና ማለት ሚድያ ኤርትራ እዚ መፅሓፍ እዚ በብቁሩብ ክንበብ እዩ ብተኸታታሊ ክንበብ እዩ መፅሓፍ እዚ ሓደ ብድሕሪ እንደገና ኣብዚ ቅርባ ግዜ ዝሓተምኮ ማለት ብሓደ መስከረም ተዘርጊሓ ዘላ ከዓ መፅሓፍ መንካዕ እዚኣ መፅሓፍ መንካዕ ከዓ ሕፅር ዝበለ ገፃት ዘለዎ ኮይና እዚኣ ከዓ እታ ብ1973 ኢሳያስ ዝፀሓፋ መፅሓፍ ፊደል ቃል ከይወሰኽኩ ከም ዘላታ ኢሳያስ 1973 እንታይ ይመስል ነይሩ ምናልባት ክሳብ ክንደይ ጨካን ክሳብ ክንደይ ኣረሜን ክሳብ ክንደይ ቀንፀል ከም ዝነበረ ኣብዚ ተገሊፁ ኣሎ ኢሳያስ 73 76 2001 2019 ሓደ እዩ ምንም ዝቕይሮ ነገር የለን ክቕይር ኣይክእልኒ ኢሳያስ ጠቕላላ ምናልባት ኣብ 2020 ባይ 2020 እውን ሓደ ዕብ ዝበለ መፅሓፍ ብዛዕባ ኣካይዳ ሰውራ ኤርትራ ካብ 1961 ክሳብ 1970 ብፍላይ ጉዕዞ ናይ ተጋድሎ ሓርነት ኤርትራን ኣካይዳ ክሳብ ዝሕጂ ዘሎ ናይ መንግስቲ ህግደፍ እንታይ ከም ዝመስል እዚ መፅሓፍ እዚ ኣብ 2020 ክሓትሞ ዝብል ትፅቢት ኣለኒ ቀሊል ኣይኮነ ብጣዕሚ ከቢድ እዩ ምናልባት ግን ከፍትን ኣብ 2020 ተሓቲሙ እዚ እቲ ቀንዲ ሰራውር ሰውራ ኤርትራ እዩ ሰራውር ሰውራ ኤርትራ ኣብዚ ዘሎ ህግደፍ እውን ነዚ ኣብዚ ዘሎ ኣይኣምነሉኒ ፅሒፍዎ ኣውፂዎ ገሊፆ እውን ኣይፈልጥኒ መን እዮም ዞም ኣብ ዘሎ ሰባት ኣብ 2020 ክንሪኦ ኢና ምናልባት ግን እርግፀኛ ይከውን እምበር ኣብዚ ቻነል ናይ ዩቱብ ኣብኡ እውን ብንባብ ከነቕርቦ ክንፍትን ኢና ስለዚ ዝኸበርኩምን ዝኸበርኩምን እዚ እቲ ሓፈሻዊ ዘለና ጉዳይ ኣብኡ ተኣዝ ወይ ብዛዕባና ኢልና ንሓስቦ ምክንያቱ ምሳኹም ፀሓንጎ ክላለየ ብፍላይ ኣብ ዝተፈላለየ እዋን ኣብዚ ሚድያ ብሓንሳብ ክንሰርሕ ኢና ብሓንሳብ ክንከይድ ኢና ስለዚ እዚ ሰብ ዚ እንተባዩ መን እዩ ድሕረ ባይትኡ እንታይ ይመስል ኢልካ ካብ ንካልኦት ምሕታት ኣነ ባዕለይ ክገልፀልኩም ስለ ዝደለይኹ እዩ በዚ ከዓ እዚ ኣለና ማልቲ ሚድያ ኤርትራ ብዝተኻለ መጠን ክዓቢ ናይ ህዝቢ ንብረት ኮይኑ ልክዕ ከምተን ዝሰርሓ ዘለዋ ትካላት ናይ ሚድያ ማዕሪ ኮይኑ ሓጋዚ ክኸውን ከምዚ ተኳሽና ኣዝተኳሽልዎ ዝነበሩ ኣብ ግዜ መግዛእቲ ናይ ደርጊ ልክዕ ተኳሽና ኣስተኳሽ ተኳሽ ኣብ በረኻ ኮይኑ ኣስተኳሽ ከዓ ኣብ ሰንበል ኮይኑ ብኸምኡ ይስራሕ ተኳሽ ጥራይ ንበይኑ ክስራሕ ይክእል ኣብ ግንባር ግንዳዕ ኮይኑ ወይ ቦኑስ ቢሮ ኮይኑ ወይ ኣብ ካልእ ኣብ ጋሕያት ኮይኑ ከቢድ ብረዲ መድፍዕ ድዩ ነስመራን ሰንበል ክሰድድ ከሎ ኣበይ ይወድቕ ኣሎ ኣይፈልጦን ሰባት ክውዲ እዩ ናይ ኣባሻውል ክዓልብ እዩ ኣኽርያ ክዓልብ እዩ ገዛውቲ ክዓልብ እዩ ቤተክርስትያን መስጊድ ክዓልብ እዩ ግን ተኳሽና ኣስተኳሽ እቲ ተኳሲ እቲ ኣብ ከተማ ዘሎ እዩ ዝሕብሮ 200 ሰሜን 200 ደቡብ 100 ምዕራብ 50 ምብራቅ እናበለ እዩ እዚ ጉዕዞ ናይዚ ሒዝና ዘለና ሚድያ እምበኣር ምስ ኩሉ ካትኩም እዚ ናይ ከምኡ ብሓባር ተደጋጊፍካ ናይ ምስራሕ እዩ ናይ ህልኽ ኣይኮነን ብህልኽ ትወስድዎ ሰባት ኣለኹም ናትኩም ርጫ እዩ ከም ካሕ ዝበለኩም ጌርኩም ክትወስዶ ትኽእሉ ብህልኽ ጌርኩም ትርእይዎ እንተለኹም ዓበይቲ ትካላት ናይ ሚድያ ሰባት ወይ ማሕበራት ወይ ውድባት ንበልኩም ብህልኽ ትወስዶ ንሕለኹም ናትኩም ጉዳይ እዩ ብህልኽ ግን ኣነ ርእዮ ኣይፈልጥን እየ እዚ ሓደ ካብቲ ንሕና ኣብዚ እዋን እዚ ኣብዚ ዕድመ እዚ ብፍላይ ካብዚ ሕጂ ዘሎ ኣዝዩ ህፁፅ
كنتات ناي إرترا حبيرنا هنسرح كابزبل إنا نبكس دلنا كم تقول كزين بلغة كسفح زي ما دبازي ناب زي بوزح وسبات كبسح ناب كله خزرقح سابسكرايب كام مكبر أي ترسع لايك شير ندقنا ها كومنتس هابنا نقفيتها تلو نقفنا زرم زي ما حاش تلو نسخاتكم يخم مستياتنا مستياتنا تي هزبي سلازي إتم مستيات رئيو أب عيني أب قصع يدلو قفل أب قصع يدلو تسقلولو كنقرني كرم كحسب تخكلين من قد مثلا كخيد سلازي تثبتنا كابا هم زلع عليو نساهم إذن إتتحسنا خن كيدنا كنقاتينا كنقاتو توينا خاة عدكنا شيت أبلنا كلسرنا قتيرنا بحادي كنوعز أسلاما كريستيانا كلنا أوراجاتات كلاتنا دك إرثرين فإرثرة حدا سب حدا أوراجة حدا هيمانوت حدا بيهر زيادة زخفل اللي يعلن كله واقع خفيل اللي إذا حقر زيادة ناي كلاتنا هاي مالك إرثرة بإرثرة ويان ني إرثرة ويان ويموت